ካብ መወዳእታ ወርሒ ሰነ 213 ዓ ም ክሳብ መወዳእታ ወርሒ መጋቢት 214 ዓ ም ኣብ ዘሎ እዋን ብሰንኪ ሰብ ሰራሕ ዓፀባ 1900 ትሕቲ 5 ዓመት ህፃናት ትግራይ ግዳሞት ከም ዝኾኑ ንቢሮ ሓለዋ ጥዕና ትግራይ ብምጥቃስ ኣሶሽትድ ፕረስ ጠብፂቡ ኣብቲ ዝተኻየደ መፅናዕቲ ዝተሳተፈ ሓደ ሓኪም ነቲ ማዕኸን ዜና ኣብ ዝሃበ ርእቶም ብሰንኪ ምዕፃው ቴሌኮሙኒኬሽን መጓዓዝያን ካልኦት ግልጋሎታትን እቲ ዘካየድዎ መፅናዕቲ እኹል ሓበሬታ ንምርካብ ኣፀጋሚ ከም ዝኾኖምን በቲ ስእነት ምግቢ ዝሞቱ ህፃናት ቁፅሮም ክውስኽ ከም ዝኽእልን ገሊፁ ካብዚ ብተወሳኺ ኣብ ትሕቲ ገባቲ ሓይላ ማሓራ ዝርከብ ምዕራብ ትግራይ ኣብቲ መፅናዕቲ ከምዘይተካተተ ኣሶሽትድ ፕረስ ጠብፂብሎም ከም ባንኪ ቴሌኮሙኒኬሽን ኩሎም ዓይነታት መጓዓዝያን ካልኦት ግልጋሎታትን ንኣዋርሕቲ ዓፂኦም ስለ ዘለዉ ብትግራይ ግዳይ ሰብ ሰርሕ ዓፀባ ኮይኑ ከም ዝርከብ ድማ እቲ ፀብጻብ ኣመልኪቱ ኣብ ባንኪ ገንዘብ ዘለዎ ሰብ ብሰንኪ ምዕፃው ባንኪ ዘዕቆረ ገንዘብ ኣውፅኡ ክጥቀም ከም ዘይከኣለን ከምኡ እውን ሰራሕተኛታት መንግስቲ ንኣዋርሕ መሃያ ስለ ዘይተኸፈሎም ኣብ ሓደጋ ከም ዝርከቡን እቲ ማዕኸን ዜና ኣነፂሩ ካብዚ ብተወሳኺ 15 መጋቢት 214 ዓ.ም ናብ ትግራይ ሰብኣዊ ሓገዝ ንምእታው ስምምዕነት ተፃወጡ ብምባል ድሕሪ ምእዋጅ እውን እንተኾነ ብዘይገደብን ብዘይ ቅድመ ኩነትን ሰብኣዊ ሓገዝ ናብ ትግራይ ክኣቱ ብዘይምኽኣሉ እቲ ሰብኣዊ ቅልውላው ካብ እዋንና እዋን ክገድድ ከም ዝገበሮ ኣመላኺቱ ብተመሳሳሊ ዜና ሓደ ላዕለዋይ ሓላፊ ውድብ ሕቡራት ሃገራት 12 ሚያዝያ 214 ዓ.ም ኣብ ኬንያ ከተማ ናይሮቢ ኣብ ዝተኻየደ ኣኼባ ከም ዝገለጽዎም ኣብ ትግራይ ዘሎ ሰብኣዊ ቅልውላው ከቢድ ብምዃኑ ኣብ ሓደ መዓልቲ ክኣትዋ ዝግብአን መኻይን ናብ 300 ኪብ ክብል ከም ዝተወሰነ ድማ ኤኤፍፒ ጸብጺቡ ኣብ ሓደ ሰሙን ጥራሕ 2,000 መካይን ሰብኣዊ ሓገዝ ጽዒነን ናብ ትግራይ ክኣትዋ ተወሲኑሎም ኣብ ዝቐረበ እዋን ኣብ ትግራይ በፂሑ ዝተመለሰ ሓደ ሰራሕተኛ ሰብኣዊ ሓገዝ ንኤፍፒ ኣብዝሃበ ርእቶ ዋላ ድሕሪ እቲ ደው ምባል ተፃውኡ እውን ኣብ ትግራይ ከቢድ ሰብኣዊ ቅልውላው ከም ዝተዓዘበን ለውጢ ከም ዘረኣየን ብምጥቃስ ህዝቢ ትግራይ ኣብ ሓደጋ ከም ዘሎ ነቲ ማዕኸን ዜና ገሊጹሉ ይኹን እምበር ጉጅለ ፋሽስት ኣብዪ ኣሕመድ ዋላ እኳ ተፃውኦ ደው ኣቢሉ ኣለኹ ኢሉ ሰብኣዊ ሓገዝ ናብ ትግራይ ክሰደድ እየ እንተበለ ሰብኣዊ ሓገዝ ንፖለቲካዊ ሃልኪ የውዕሎ ከም ዘሎን ሰብኣዊ ሓገዝ ንወታደራዊ ይኹን ንፖለቲካዊ ሃልኪ ምውዓል ዓለም ለካ ሕጊ ዝተሓሰ ከም ዝኾነን ድማ ተሓቢሩ ሕዚ እውን እንተኾነ ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ምቅላል ዘይገደብን ብዘይቅድመ ኩነትን ሰብኣዊ ሓገዝ ናብ ትግራይ ክኣቱ ከም ዝግባእ ፀውዒት ቀሪቡ።